ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕፅር ዝበለ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ብጣዕሚ ሒሙኒ። ሕማመይ ዝጀመረኒ ገና ውልድ ምስ በልኩ እዩ። መልዐሊ ሕማመይ ጓልነታ እዩ። ተይመረፅኩ ጓል ብምዃነይ ኣቦይ ሕጉስ ኣይነበረን። ወዲ ንክኾን እዩ ነይሩ ድሌቱ። ኣደይ ብኣይ ብዙሕ ተፈቲና እያ። መልክዓ፣ ጥዕናኣ፣ ሰላማ፣ ኩሉ ነገር ስኢና እያ። ካባይ ንላዕሊ ናታ ድኻም ይሕስነኒ። ሞኪራ ጓል፣ ሕዚ እውን ሞከረት ጓል። ተደጋገመት፣ ተደጋገመት፣ ሸውዓተ ጓላት ተወለድና። ነቦይ መርገም፣ ነደይ ድማ በረከት ዝኾንና ጓላት። ግና በረከትነትና ነዴና ጥራሕ ስለ ዝነበረ እዚ ክፉእ ኣቦይ ክወሓጠሉ ኣይከኣለን። ኣደይ ወዲ ተባዕታይ ጠፍጢፋ ምስራሕ ትኽእል ትመስል ጨቕጪቕዋ፣ ኣታሒትዋ፣ ካብ ክብሪ ንታሕቲ ኣትሒትዋ። ብኣና ብደቃ ምኽንያት ተዋሪዳ። ብፍላይ ኣነ ምስ ተወለድኩ ነገራት ናብ ዝለዓለ ደረጃ በጽሑ። ኣደይ ብኣይ ብዙሕ ተፈቲና እያ፣ ብጣዕሚ ብዙሕ። እዚ ፈተናኣ ምስ በዝሓ፣ ምስ ደኸማ፣ ዓርሲ ኸድሕኒ ኢላትኒ ጠፍአት። ኣቦይ ኩሉ ግዘ ብኽፉእ ዓይኒ ይርእየኒ ነበረ። ከም ኣቦ ኮይኑሉ ኣይፈልጥን። ኣብ መዓልትታት ክልተ ግዘ ይወቕዐኒ። ዝጸርፈኒ ጸርፍታት ንርእሰይ ይርብሸኒ። ጸርፍታቱ መቸም ኣይርስዖን። ክርስትና ንኸይግበረለይ ኣቦይ ከልኪሉኒ ነይሩ። ልክዕ ከም ዘይተፈጠርኩ፣ ከም ዘይተወለድኩ ንኻልኦት ደቁ ክርስትና ኣልዒሉ፣ ንዓይ ግና ኣይኾንን ኢሉ። ስለ ናይ ኣቦይ እንትዛረብ ደስ ኣይብለንን። ክርስትና ክለዓል ዝገበረትኒ ኣደይ እያ። ነዊሕ መንገዲ ተጓዒዛ፣ ብጸልማት ንበይና ካብ ኣቦይ ተሓቢኣ ክርስትና ክለዓል ዝገበረትኒ ኣደይ፣ ኣደይ ወላዲተይ እያ። ዝበልዖን ሰትዮን ተቐርበለይ ኣደይ ወላዲተይ ንሳ እያ። ኣነ ብናይ ኣቦይ ገዛ ተገፋዕኹ እየ። ኣብ 7 ዓመተይ ብናይ ባዕለይ ዘመድ ተደፊረ። ካብ ፈጣሪ ወጻኢ ሕማመይ ማንም ኣየተሓምመንን። ንኸይውቃዕ ኣብ ኦም ተጸጊዐ ሓዲረ ይፈልጥ እየ። ዝኹሉ ክፍጠር ተሎ ግና ትምህርተይ የቋረጽኩን ነይረ። ንፈጣሪ ዝለመንክዎ ርሒቐ ኸይደ ንበይነይ ሰብ ተይርእየኒ ንኽነብር እየ ለሚነዮ። ምኽንያቱ ምስ ማንም ሰብ ክነብር ኣይደልን። ኣብዚ ግዘ ኣደይ ገዲፋትኒ ጠፊኣ እያ ነይራ። ምዕባይ ኣሕዋተይ ናይ ባዕለን መንገዲ ተኸቲለን። ኣቦይ እውን ካሊእ ቆልዓ ወዲ ንምውላድ ሓድሽ ሓዳር መስሪቱ። ስለዚ ኣነ ንበይነይ እየ። ኣነ መዕለቢ ዝሰኣንኩ መጸግዒ ዘይብለይ እየ። ህልም ኢለ ክጠፍእ ተመኒ፣ ድሌተይ ተመነኽዎ ገይሩለይ። ፈጣሪ ተመስገነ ይኹን። ተሳኺዑለይ ንበይነይ ተሓቢአ ይነብር ኣለኹ። ግና እቲ ሕማመይ ምሳይ እናዓበየ መጸ። ጭንቀት፣ ኣይድለን ዝብል ሓሳብ፣ ፍርሒ፣ ብዙሓት ሕማቓት ነገራት ይስምዑኒ። ግና እቲ ሕማም ዕድመይ እንትውስኽ ምሳይ እናዓበየ መጸ። ሕዚ እዚ ጥፍእ ጥፍእ ዝብል ስምዒተይ ይስምዐኒ። ሞት ይናፍቐኒ። ዝሕዞን ዝጭብጦን ይጠፍአኒ። ብርግጽ ተማሂረ እየ። ጽቡቕ ስራሕ ክሰርሕ ክኢለ እየ። ጽብቕቲ እየ። ኣይኮነን ተበደለት ጓል ክመስል፣ ማቻ ዘንገላትዓ ዓይነት መልክዕ ኣለኒ። ብናይ ባዕለይ ምውዳቕ ውሽጢ ነብሰይ ረኺበ እያ። ግና ዝጸንሐ በደል ዝወረደኒ የሕርቐኒ። ሰባት እንትቐርቡኒ ከም ሓዳሽ ይሕመኒ። ብዙሓት ናይ ፍቕሪ መሓዙት ቀሪበ እየ። ብዙሓት ንዓይ ለዋሃት ነበሩ። ካብ ንእስነተይ ጀሚሮም ከንፈረይ ጥዒሞም ክሳብ ጓልነተይ ዝረኸቡ ኩሎም ክበሃሉ ይከኣሉ እዮም። ንዓይ ለዋሃት ነበሩ። ጽባሕ ከርእዩኒ ይፍትኑ። ጸገምኪ ታይ እዩ ይብሉኒ። ታይ ኢለ ክዛረቦም? ኣቦይ ኣይፈትወንን ኢለ ድየ ክዛረብ? ብዘመድ ገና ዘይጠንከረ ሰውነተይ ኣብ 7 ዓመተይ ተደፊረ ኢለ ድየ ክዛረብ? እዚ ክዛረብ ስለ ዘይክእል ኣወዳት ስለ ናተይ ክፈልጡ ብዝደለዩ ቁጽሪ ኣነ ይርሕቆም፣ ይሓድጎም። ናይ ትማሊ ታሪኸይ ክፈልጥ ንዝደለየ ኩሉ ንዓይ ጸላእየይ እዩ። በዚ ምኽንያት ይርሕቆም፣ ፈታዊ ዘይብለይ፣ ዘመድ ዘይብለይ ምዃነይ ጥራሕ ክፈልጡ ይደሊ። ግና እዚ ተሓቢኡ ዝቐረ ኣይነበረን። ብዙሓት እቲ ሓቂ ይፈልጥዎ። ኣቦይ ከም ዝጸልአኒ፣ ኣብ 7 ዓመተይ ከም ዝተዓመጽኩ ዘይኮነ ዝፈልጡስ፣ ምዕባይ ኣሕዋት ከም ዘለዋኒ፣ ኣቦይ ብጣዕሚ ሃፍታም ምዃኑ ይፈልጡ። ግና ንምንታይ ከም ዝርሕቆም ይሓቱኒ። ግና ኣነ መልሲ የብለይን። በዚ ናይ ህይወት ምብልሻው ውሽጢ እየ ንሄኖክ ረኺበዮ። ሄኖክ ኣብ መጀመርታ ንዓይ ከም ካልኦት ኣወዳት እዩ ነይሩ። ምሳይ ክኾን ዝደልዮ ግና ንጊዜኡ ቅርርብና ንፍቕሪ ኣጠንከሮ። ብፍላይ ኣነ ካብኡ ንላዕሊ ፈትየዮ፣ ኣፍቂረዮ፣ ተመንየዮ። መን ኢኸ ይብለንን፣ ናበይ ኢኸ ይብለንን፣ ስለ ናተይ ኣይጠይቐንን። ኩሉ ነገር ንፍቕሪ ስለ ፍቕሪ ክብል ብስቕታ ዝሓልፍ ሰብ እዩ። እዚ ኣቀራርብኡ ፈትየዮ። ካብ ካልኦት ብዝሓሸ ቀሪበዮ፣ ልበይ ሂበዮ፣ ጠኒሰሉ። ኣብ ሓደ ገዛ ብሓደ ምንባር ጀመርና። ግና እቲ ናይ ቀደም ሕማመይ ተለዓለኒ። ሓደ መዓልቲ ሄኖክ "ንምንታይ ስድራኺ ዘይተፋልጥኒ?" ዝብል ንእኡ ቀሊል ሕቶ ንዓይ ልበይ ዝትንክፍ ነገር ሓተተኒ። መልሰይ ምሽፍፋን ነበረ። ንስድራይ ደልዮምን ተሓዳር ናተዩ፣ ናተይን ናትካን። ስድራይ ኣብዚ ምንም ኣየእትዎምን ኢለዮ ትብዕ ኢለ። ንሱ ግና ክሓድገኒ ኣይደለየን። ስቕ ኢሉ ሕሉፍ ታሪከይ ከጻሪ ጀመረ። ስድራ ከም ዘለዉ ንፈለጠ ሓደ መዓልቲ ሕልፍ ሓሊፍዎስ ነቦይ ንገዛ ሒዝዎ መጸ። ኣቦይ ኣብ እግረይ ተደፍአ። ኣብ ቁልዕነተይ ከም ዘየሳቀየኒ፣ በጻፍሩ ቆርጢጡ ከም ዘየድመየኒ፣ ህልናይ ከም ዘየቁሰለኒ፣ ዝኹሉ ብይቕሬታ ንኽሓልፎ ሓድሽ ህይወት ንኽንነብር ጠየቐኒ። መልሰይ ግና ሓጺር ነበረ። ኣይኾነን ኢለ ድርቕ ኢለ። ምሳኻ ምንም ዓይነት ሓድሽ ህይወት ንኽህልወኒ ኣይደልን ክብል ሓጺርን መሪርን መልሲ መሊሰሉ። ኣብዚ ሰዓት ሄኖክ ንቤተሰባ ዘይጠቐመት ንዓይ ትኾነንን ኢሉ ገዲፉኒ ኸደ። ገና ጓል ናብ ከብደይ ሒዘ እንተለኹ፣ እቲ ኩሉ ምሽጥር ኣቦይ ሓቢኡ ላዕሉ ላዕሉ ተዛሪቡ ሓዳረይ ኣበላሸዎ። ሄኖክ ገዲፉኒ ጠፍአ። 9 ወርሒ ኣብ ከብደይ ተሸኪመ ጓለይ ወሊደያ። ዓብያትለይ። ዘይሓልፍ ዝመስሉ ናይ መከራ እዋናት ሓሊፉ። ሕማመይ እናተቐንዘኹ፣ ጓለይ እናዕበኹ፣ ካብ ቤተሰበይን ካብ ኣፍቃርየይን ካብ ኩሉ ርሒቐ ጓለይ ኣዕብየያ። ኣብ መወዳእታ እንታይ ኮይኑ መሲልኩም? ኣቦይ ሓመመ። ብጣዕሚ እዩ ሓሚሙ። ነስሕኡ ከስምዕ ንገዛይ መጸ። ኣቦይ እዩ ዝብሎ ዝነበርኩ ሰብ ኣቦይ ኣይነበረን። ኣደይ ካብ ካልእ እያ ወሊዳትኒ። ወዲ ክትደሊ ካሊእ ኣቦ ዝኾን ሰብ፣ ካሊእ ወዲ ከውልዳ ዝኽእል ሰብ ክትደሊ ንዓይ ረኺባትኒ። ካብ ካልኦት ኣሕዋተይ ተጸላእኹ፣ ብዘመደይ ተደፈርኩ። በዚ ምሽጥር ነበረ። ኣቦይ ኢለ ዝረገምክዎ ዝጸላእኽዎ ሰብ ብናይ ኣደይ በደል ንዓይ ተበቂሉኒ። ሕዚ ዘመናት ሓሊፎም እቲ ሓቂ ተዛሪቡኒ ይቕሬታ ሓተተኒ። ዝተበላሸወ ህይወተይ፣ ዝተበላሸወ ቁልዕነተይ፣ ኣብ ውሽጠይ ዝዓበየ ናይ በቐልን ህልኽን ስምዒት ሕዚ እውን ዝቕረፍ ኮይኑ ኣይተረኸበን። ኣቦይ እዩ ዝበልክዎ ሰብ ኣቦይ ኮይኑ ኣይተረኸበን። ኣደይ እውን እቲ ምሽጥር ሓቢኣትኒ እያ ዝሞተት። ኣቦ ወደይ ካሊእ ሓዳር መስሪቱ። ብዝተሓበአ መንነተይ፣ ሕውስውስ ዝበለ መንነተይ ከመይ ከም ዘዐርዮ ኣይፈልጥን። ግና ሓሚመ። ክሳብ ሕዚ ውሽጠይ ሰላም የብሉን። ዝደልዮን ዝጸልኦን ኣይፈልጥን። ጨኒቑኒ። ተኸታተልቲ ናይ ማኪ ሚድያ ምኽርኹም ለግሱለይ። ካብዚ ዘለኽዎ ብኸመይ ክወጽእ? ምስ ዘፍቅሮ ሄኖክ ብኸመይ ክዕረቕ? ሄኖክ ሕዚ ኣብ ሓዳር እዩ ዘሎ። ከመይ ኢለ ኩሉ እቲ ሓቂ ክነግሮ ይኽእል? ንጓለይከ ብኸመይ ብጽሩይ ልቢ ከዕብያ?